Sport, Popo Sport, Topo Sport, Topo Sport, Popo Sport, Popo Sport. سلام زخبركم تغطاتلتي على توزينا سبورت انه سناي مكتتال أرسنال ناي زعمة سبورت قدامي ناي قدم وقت صوتا أبز كايدتلو نجيرونا بقليلو 4 بحرك تسعرها أي تسقمتن أبزي دحرقت انفصامة تشامبيونز ليج نفلما غزي زقطمتلو صوتا ولاقوا بوكايو ساكان ديفيد رايان كتفتنو من تزيك علت كم كاي هافارتسن فيكتور يوكرسن زعمسلو بلوصات تصاوتا غن كعسو كقلعو كيلوم نيروم كل يترفقن أبز قطم اتزيادة أغالبو سحيبو زلو ናይ ጸጋማይ ክንፊ መስመር እዩ ኣብዚ እዋን መስርሕ ምስግጋር ቬኒሽስ ጁኒየር ንኹሉ ዜናታት ጋነርስ እንተባሓቶ እቲ ሓድሽ ኣባለታ ጋንታ ክሪስቶስ ቲዞሊስ ግን ኣብዚ መስመር ዘርኣዮ ብሉጽ ብቕዓት እዩ ኣቓልቦ ከም ዝቕየር ገይሩ ዘሎ እዚ ዛጊት ዝዓበየ ናይ ዝክራማት ውድእ መስርሕ ምስግጋር ኣርሰናል ኮይኑ ዘሎ ተጻዋታይ ትማሊ ኣብቲ ኣርሰናል ድሕሪ ምውጻእ ሊያንድሮ ትሮሳርድ መተካእታት ደልየሉ ዘላ ጸጋማይ ክንፊ እዩ ተሰሊፉ اتودع 24 عمد تصاوتاي ولاكوا زهرمن قلعات غبو بتن كبصحان تزيكالان نانصار مغاط انتو كعس حيزو كحلف ابز فتنلو زنبره غزي يخلكل انتنبرن ابز قطم جن حمام رأس مسمر مكل خالد جيرونيا كاموخان زعقتو يلن قدم عرفتي بحيلي نابدا جيرونا قريص بمئتاو بزغبا قليعو زمزغبا شتوغا ولاكوا نهافارتس گچيا ابسكي اتعلب بشميعه تمزغيبات اللوم بترغاغامي عبلدات انصار مغاطنتو غن ነገር كفتر زرئيوز نبرد دريد دما زحلف عمت ارسنال انصار عصو مسمر مكلخال انصار مغاطنتا تسنوز نبرد قممي نيروم تيزوليس ولا كامس غزي بزح معبالتات كرئي زخل تصاوتاي تباحيلو زطقس انتخونه دحر نايت مال مشت بلص بنقصاسو گن وترو امعصو ارتيتا دو زبل تصاوتاي كم زخون زطراطر يلن كال أرسنال كابزنايت مالي قداماي ناي قدم مدلاوات صوت استمحرتو ነገር እንተዳአለ ኮይኑ ሕጁን ማክስ ዶማን ንዓበይት ግጥማት ድሉ ከም ዘሎ እዩ ኣብ ቀዳሞት 10 ደቂቃ ናይቲ ግጥም ንቪክተር ዮከርስ ሳን መቀባል ኩዕሶ ብምጥፍኡ በትሽወደናው ካንተ ተነቅፈ ጸኒሑ ግን ንካይ ሃቫርትስ ምስ ሓላ ውልዳት ንበይኑ ፊት ንፊት ከም ዝራኸብ ክገብሮ ተራእዩ ድሕሪ ዕረፍቲ ተጻወት ጂሮኒያ ክጻወቶ ዝኽእል ገፊሕ ቦታ ምስ ገደፈሉ ድማ بشمو تمزغب شتو كقصر كيليوم بترغاغامي كعسو كوبكيبو زحلفلو زنبر غاطاميتاتن كعسو خيحازه اغفيحو بمخار كفوت بوتا امركاب زغبرو زنبر غويانكا دومان كاب زحلف عمت مليسو كم استمحيشن مس قداميت غانتا ارسنال كصاوتو زخل مولو عقمي كم زلون امسكيريوم ابزنايت مال غطم كلتا ابز كرامات كم مسار ارسنال كفانو زقراربو زلو تصاوتون تغيروم نميدا اتيوم نيروميوم امبل 34 د فابيو فيران غابرييل جيسوسن تغيروم نميدا كاتو خلو نمنتاي علاماي زيبلي نبرن فابيو فيرا نموداتا غزي ماليا ارسنال زوديلو اب 2025 ابناي قدم مدلوات صوتا غانرسيوم مس هامبورغ بلقاح زحلفو غزي دما بقوامي كقيرلو بترغاغامي زحت زلوم ابتا ناي غابرييل جيسوس شتو ابركتو دحر مغبارو دما 29 دقيقه تصاويتيو نابت زنبرو كوف مبليو تمليسوم بقندون نخشيت ام قراب زلو تصاوتاي كتصاوتو ارتيتا ريسكي وسيدوني محرم تمزغاطمو حسكا كوف مبال طرايو مرج ازهلوكام غابرييل جيسوس ون كسع مسكرم امسارع غانرس نخصنه عدل كوهبو زخل عدلات نمركاب كساب مبل 86 دق تغيرو زوص بزح صارتات ككاي ترايوم بحفشو ارسنال ولا كم ساب كالاي ديفيجن مستركب غانتا تقطم تيزوليسن دومانن بخلتيو كنفي بزرعي وبقعات نا ارسنال بغداي فينيشس جونيور انت زي سليطوكي ايتشاقر زب
ዘብልዩም ዋላኳ እትግሪኻዊ ብብቕዓት ጥቃት ብራዚላዊ ዝቀርብ እንተዘይኮነ 34 ሚሊዮን ፓውንድ ነቲዞሊ ዝተኸፍለ ገንዘብ ግን ምስቲ ኣብ ቬኒሽስ ክግበር ተሓሲቡ ዘሎ ወፍሪ ከም ቁንጣሮ ይዝርአ ኣርቴታ ዋላኳ ብብቕዓት ቲዞሊስን ዶማንን ተመሲጡ ነዚ ኣብ ታሪክ ፕሪምየር ሊግ ሓደ ካብ ዝዓበየ መስርሓት ምስግጋር ክኸውን ዝኽእል ጉዳይ ቪኒ ዝገድፎ እንተዘይኮነ ኣርሰናል ግን ብዘይ ጋብርኤል ማርቲኔሊ ቡካዮ ሳካ ኤበረቼ ኤዘ ኖኒ ማዱከን ብኽንፊ ጸገማ ዝፈትሑ ተጻወቲ ከም ዘለዋ ግን ተረዲእሎ ክበሃል ይኽእል እዮም ዘመነ ኤንዞ ማሬስካ ኣብ ማንቸስተር ሲቲ ትማሊ ብስዕረት ኣብ ዝጀመረሉ እቲ ኢጣልያዊ ንፔፕ ጋርዲዮላ ከምዘይ ቀድሖ እዩ ኣርእዩ 50,000 ተዓዘብቲ ኣብ ዝነበረሉ ኣብ ስታዲየም ሆንግ ኮንግ ኣብ ዝተኻየደ ኣሳሂ ሱፐር ድራይ ትሮፊ ንምውሳድ ኣብ ዝተኻየደ ግጥም ዳቪን ምቡሞ ቀዳሚት ሸቶ ናይ ዘመነ ማሬስካ እኳ እንተመዝገበ ኢንተር ሚላን ግን ብቤንጃሚን ፓቫርድ ቢላ ክትመዓራረ ኣይተጸገመትን ብትስፉ መንእሰይ ተጻዋታያ ሪያን ካይዶ عند زهرمت سيتي دحر عرفتي زحشت غانتان تنبرت عوت نمفلاي نافصم قلع مقصعتي كم مرحقن زغل كلاي نبرن كلاوديو إيشيفيري بملكع بانينكا دستبل قلع انت مزغبه ريان اثنوري عبدو خادر كوسانوفن نيكو غونزاليزن قلعاتهم نابشتو كقيرو بزي مخالونغن سيتي نايكال اي درجة شلمات كتركبيا تقديدا ماريسكا مبزحتهم ابوانش عالم زنبرو تساوتو بزي منبارو استزانقت بلست ጋንታ ሒዝዩ ተጻዊቱም ማሬስካ ግን ዘማሒሾም ነገራት ካምር ኣይ ተኸልከለን ሓደ ካብኡ ድማ ግድላት ፊልፎደን ምፍታሕዩ ብሉጽ ብቕዓት ፎደን ንምርካብ እንታይ ፎርሙላ ይክጥቀም እዚ ናይ ቅድመ ምድላዋ ጸወታ ዝዓበየ ፈተነ ምዃኑ ዝእመነሉ ፎደን ካብ ናይ ዝሓለፈ ዓመት ናይ ትሕቲ ብቕዓት ነቐፌታታት ክወፅእ ናይ ኣካላውን ኣእምራውን ምትዕራይ ክገብር 7 ሰሙን ግዜ ተዋሂብዎ ትማሊ ከዓ ማሬስካ ኣርማ ሓለቓ ጋንታ ኣብ ኢዱ ሂቡ አቦታ ቁጥር 10 ኮፍ አቢሉ ኣብ ዙርያው ዝተሃንጸት ጋንታ ይቀርብሎም ማሬስካ እቲ እንግሊዛዊ ኣብ ብሉጽ ብቕዓት ኣብ ዝህልወሉ እንታይ ከም ዝገብር ኣዳዕዲዑ ስለ ዝፈልጥዩ ካብ ሕጂ ጀሚሩ ክሕግዞ ነቂሉ ዘሎ ቅድሚ ተጻወታውን ንኽሕግዞ ድሉ ኣለኹ ክብልዩ ንኣገዳስነት ፎደን ኣብ መሳርዕ ሲቲ ተዛሪቡ ነይሩ ኣብዚ ናይ ትማሊ ጸወታ ቅድሚ ዕረፍቲ እተጻዋታይ ዕድላት ኣብ ምፍጣር ክደክምን ኩዕሶ ከጥፍእን እኳ እንተተራእየ ድሕሪ ዕረፍቲ ግን ሰመኒዮ ቅድሚኡ ብማእከል ኣብ ዝተጻወተሉ ፎደን ዋላኳ እተን ደገፍቲ ሲቲ ዝፈልጥወን የእጋሩን ተዘይኮና ደሓን ምንቅስቃስ ግን ከርኢ ክኢሉ እዩ ስለዚ ማሬስካን ፎደንን ገና ኣብ ሓደ ምዕራፍ ዘብጽሖም ፎርሙላ ክረኽቡ ከድልዮም እዩ ሓድሽ ኣሰልጣኒ ኣብ ናይ ቅድመ ምድላዋት ግጥማት እንታይ ለውጢ ኣጻውታ ከም ዝገብር ኣብዕንቲ ብዙሓት ይዛኣቱ ማሬስካ ድማ ትማሊ ንፔፕ ጋርዲዮላ ዘይኮነ ቀዲሕዎ ንቅድሚት ዝኸይድ ስልቲ ጸወታ 4-2-4 ጌሪኡ ንፎደን ምስ ዴቪን ሙቡሞ ኣኽቲትዎም ናብ 3-4-2-1 ኣብ ዝልወጠሉ ዝነበረ ግዜ ድማ ዮስኮ ቫርዳይል ንመስመር ምክልኻል ሲቲ ዘዋህድ ተጻዋታይ ጌርዎ ነይሩ ዋላኳ እዚ ካልኣይ ስልቲ ንኢንተር ሚላን ብመልሰ መጥቃዕቲ ሓደጋ ክትፈጥር ይሕግዛ ብምንባሩ ኣብ ፕሪምየር ሊግ ኣብ ዝጥቀመሉ ግዜ ብዙሕ ጥንቃቐ ክሓቶ እንትኾነ ኣብ መስመር ምክፍፋሉን ተጻወት በዚሖም ሬንደርስ ምስ ማቴዮ ኮቫቺች ኮይኑ ጸወታ ክቆጻጸር ይኽእል ኣይነበረን ማሬስካ ንዓራት ሲቲ ብኸመይ ከንጽፎ ድማ ገና ስራሕ ከም ዘልዮ እዩ ዝእንፍት ነይሩ ንተጻወቱ ብዓውታ ክውጭጭ ይስማዕ ብምንባሩ ድማ ሲቲ ኣብ ዝናይ ቅድመ ምድላዋት ግጥማ እታ ክትረአ ዘለዋ ጋንታ ጌርዋ ኣሎ ማሬስካ ኣብ ዝናይ ትማሊ ጸወታ ብጸጋማይ ክንፊ ከም ዝስለፍ ጌሩ እቲ ብሉጽ ብቕዓት ዝረኸበሉ ተጻዋታይ አንቶኒዮ ሰመኒዮ ነይሩ ጋርዲዮላ ነዚ ተጻዋታይ ብየማናይ ክንፊ የጻውቶ ከም ዝነበረ ዝፍለጥ ኮይኑ ኣብ ሳልሳይ ክፋል ናይ ሜዳ ዝገብሮ ምንቅስቃሳት ድማ ፍሉጣት ይኾኑለው እናተባህለ እዩ ዝንቀፍ ነይሩ ማሬስካ ግን ብጸጋማይ ክንፊ ከም ዝጻወት ጌርዎሎ ምስ ምምጻእ ጀረሚ ደኮ ግን ማሬስካ ነቲ ጋናዊ ኣበይ ከም ዘጻውቶ ዘጨንቕ የብሉን ብሁሉ ከድምዕ ዝኽእል ተጻዋታይ ምዃኑ ኣመስኪሩ እዩ ካልእ ሲቲ ኣብ ዝግጥም ዝተዓዘበቶም ተዳኣሎ ኮይኑ ውጽኢት መሰልጠን ማእከላ ዝኾነ ሪያን ማዮዲ ድሉው ከም ዘሎ እዩ እቲ ወዲ 18 ዓመት ተጻዋታይ ንተኸላኸልቲ ኢንተር ከኣትውን ክወጹን ከሸግሮም ምርኣዩ ቅድሚ ዕረፍቲ ዓንዲ ምህራሙን ከዓ ንብሉጽነቱ ዝምስክር እዩ ብፍላይ ሓደ ምስ ሓደ ተራኺቡ ዝሃድመሉ ዝነበረ ኣጋጣሚታት የዕንቲ ክሰርቕ ኣብቂዕዎ እዩ ናይ ቅድም ናይ ክንፊ ተጻዋታይ ሲቲ ሸዋን ራይት ፊሊፕስ ነቲ ተጻዋታይ ማዕረ ሰመኒዮ
ብቕዓት ከርኢ ምኽኣሉ ንቐዳሚት ጋንታ ድልው ኣሎ ክብል እዩ መስኪሩሉ ማንቸስተር ሲቲ ኣብ መስርሕ ምስግጋርቲ 70 ሚልዮን ፓውንድ ተገሚቱ ዘሎ ተጻዋታይ ቸልሲ ፔድሮ ኔቶ ምእታዋ ንብዙሓት ኣገሪማ ክትብል መርበብ ሓበሬታ ዘሳን ኣብ ዓምድታት ኣስፊራ ሲቲ ንኤልዮት ኣንደርሰን ካብ ፎረስት ክብረ ወሰን ሴራ ናብ ሕቑፋ ከም ዘእተወቶ ዝፍለጥ ኮይኑ ጀረሚ ሞንጋውን ካብ ሌስተር ናብ ኢትሓድ ዕሊባቶ እያ ሕጂ ከዓ ማሬስካ ምስ ፔድሮ ኔቶ ዳግማይ ክራኸብ ብምድላይ ኣብ መስርሕ ምስግጋር እቲ ወዲ 26 ዓመት ተጻዋታይ ከዓ መሪጽሎም ኤስ ሚላን ነዚ ፖርቹጋላዊ ተጻዋታይ ከም መተካታ ራፋኤል ሊዮ ሓሲባ ክትውዳኣሉ ኣብ ትቀራረበሉ ዘላ ግዜ እዩ ማሬስካ ንሓለፍቲ ዕድጊ ሲቲ 70 ሚልዮን ፓውንድ ከፊልኩም ኣምጹለይ ዝብል ዘሎ ቸልሲ ነቲ ተጻዋታይ ክትሕዞ ድሌት ክህልዋ ዝኽእል እኳ እንተኾነ ነቲ ኣብ ሞርጋን ሮጀርስ ዘጥፋኣቶ 117 ሚልዮን ፓውንድ ምምዕርራይ ግን 70 ሚልዮን እንተደኣ ረኺባ ንምሻጡ ድሕር ኣይክትብልኒ እያ ኔቶ ብዘይካ ኣብ ኤውሮጳ ናብ ስዑድ ዓረብ ከይዱ ክጻወተሉ ዝኽእል ኩነታት እውን ወኪሉ ጆርጅ መንደስ ኣብ መንዳይ ከም ዝርከብ እዩ ዝሕበር እንተኾነ ግን እቲ ተጻዋታይ ናብ ስዑድ ክኸይድ ከም ዘይመርጽ እዮም ቀረብቱ ዘረድኡ ቸልሲ ነቲ ተጻዋታይ ኣብ 2024 ብ54 ሚልዮን ፓውንድ ካብ ሞሊኔክስ ኣምጽያቶ ነይራ ኣብ ትሕቲ ኣላይነት ሮቤርቶ ዲዘርቢ ኣብ ዝጅምር ዓመት ስፖርት ተወዳዳሪት ኮይና ክትቀርብ ተሓስብ ዘላ ቶተንሃም ንጉዳይ ቪክተር ኦሲምህን ኣመልኪታ ንጋላታሰራይ ወግዓዊ ጠለብ ኣቕሪባትላ ቶተንሃም ነዚ ናይጀርያዊ ካብ 50 ክሳብ 55 ሚልዮን ፓውንድ ክትከፍለሉ ዓቕሚ ከም ዘለዋ ኣፍሊጣ ዘላ ዩናይትድ ቸልሲን ኣትሌቲኮ ማድሪድን ኣቐዲመን ኣብ ልዕሊ ተጻዋታይ ተገዳስነት ተሕዲረን ከም ዝነበራ ኣይርስዓን ጋላታሰራይ ግን ነቲ ተጻዋታይ ካብ 65 ሚልዮን ፓውንድ ዝንእስ ገንዘብ ከም ዘይትቕበለሉ ተፈለጠ حدش أسلطان نيوكاسل ماتياس ياسل نبرازيلاوي برونو غومرايس قدم مس أرسنال كتام منبارو نيمود أتاقزي كلم منو مخانو أفليتهم اتسلطاني صباح مست برازيلاوي فيت نفيت تراخيبو بزعبا أب سنت جيمس بارك زسان حلو عدلات كزرارب مدب حيزو كمزلو يفليتهم أرسنال نيوكاسلن أم مسرح برونو غومرايس أبزمت معلتات مرداء جيرن التسعوطاي ناي إمريتس من قدي جميرو كمزلو يزحبر مربب حبريتا زسان نيوكاسل كساب 8 مليون باوند مسكال اوتو سخت نگرات تدميرو خا كساب 85 مليون باوند زبصح متن ገንዘብ ክትቀበል ከም ትኽእልያ ትሕብር ጉመራይስ ቀድመናይ ዝክራማት መስርሕ ምስግጋር ተጻወት ምውድኡ ብወግዒ አባል አርሰናል ከም ዝኸውን ኣብ ዝተረጋገጸሉ ድማ እዩ ዝወዲ 38 ዓመት ሓድሽ ኣሰልጣን ኒውካስል ንመወዳእታ ግዜ በአካል ጽናሕ ኢለክልምኖ ዝብል ዘሎ ጉመራይስ ካብ ናይ ዝክራማት ዕረፍቲ ሎም ሰንበት ናብ እንግሊዝ ከም ዝምለስ እዩ ዝግለጽ دحري هاجراويت كانتا أرجنتينا أفتس وانش عالم بسبانيا محفارة ليونيل ميسي تمالق أدام نفلا ماغزي أميدا ترايوم أبز إنتر ميامي مس كولومبوس معرك للتبخل تستفرالية اللقت ميسي تغيرون ميدا خا تقولو حدش أبال إنتر ميامي ودعدو كاسميرو خا نبغزا لداتو شطو بمزقاب قدامايت صوتو جميروم زحلفة وانش عالم شمون تشتتاتن 4 شتت زخوناكو عساسون زبركة ميسي أما بالحمسان سلستندق ناب ميدا خاط تخلو كاب دقفتي انتر ميامي دمق اقباب لاي تغيرلهم كاسميرو خا انتر ميامي بشتو لويس سواريز مريحنت حيزا خلايو كعسو خوت قبل ابسكيت غانتو اسراسيروام أسلطاني أرسنال ميكيل أرتيتا ندقفت تاقانتا أبزمت حيدة سامنتات عبيت منك أسقاس نيمسرح من السجار تسعوتي تسأبا يخبل حبيروام أرسنال نبرازيلاوي بينيش جونيور ناب إمريتس نمنسا أبتسرحلو زلاقزي أرتيتا بنتصور نمن مخانو كيفلت عب مسرح تسأبا يخبل تزاريبو زلام أرتيتا دحر نيجرونا نياربعة بحد عوطيو مرادرتنا عبيت مسرحات كبرو سنسيرن النودقة نحنا خا إدنا تأميرنا عينري إننا بمبال كم مزناتاتو زين اسم مسرح يمتس خمزلو أتسفيوم اتوم أرتيتا عبيت زبلم زلو مسرحات ناي برازيلاوان غومرايسن بينيشيسن ديوم ويس ني حدي أمجن استفلت أنا جريالن
እዚ ከምዚ ኢሉ እንከሎ ዩናይትድ ንመስርሕ ምስግጋር ብሩኖ ጉመራይስ ተጠቂማ ንሉዊስ ማይለስ ስኬሊ ካብ ኣርሰናል ክትወስድ ዳግማይ ሓሳብ ከም ዘለዓለት ይግለጽ ኣሎ። ብመሰረት ዘኢንዲፐንደንት ዘርግሓቶ ሓበሬታ ኣርሰናል ነቲ ወዲ 19 ዓመት ብሉፅ ተፃዋታያ ናይ ምሻጡ መደብ ዘይብላ እኳ እንተኾነ ምናልባት ምስ ምምፃእ ጉመራይስ ግን ገለ ሓሳባ ክትልውጠሉ ትኽእል መንገዲ እንተሃለወ እያ ዩናይትድ ዘይፍትን ዝብል ስጉምቲ ወሲዳ ዘላ። ዩናይትድ ነዚ ኣብ ፀጋማይ መስመር ምክልኻልን ምክፍፋልን ዝፃወት ተፃዋታይ ካብ ነዊሕ ኣትሒዝያ ኣድናቆታ ክትገልፀሉ ፀኒሓ። ዩናይትድ ብዘይካ ናይ ሉዊስ ስኬሊ ንሉዊስ ሃል እውን ካብ ኒውካስል ንምምፅኡ መደብ ኣለዋ። ሉዊስ ሃል ናይ 3 ዓመት ምስ ኒውካስል ውዕል ክህልዎ ከሎ ሉዊስ ስኬሊ ከዓ ምስ ኣርሰናል ናይ 4 ዓመት ውዕሊ ተሪፍዎ ዘሎ። ሊቨርፑልን ፒኤስጂን ኣብ ጉዳይ ያን ዲዮማንደ ኣብ ዝተሓተታሉ ብሓደ ድምፂ እተፃዋታይ ውሳንኡ ብምፍላጡ ናብኡ ገጽና ዘጠምት የብልናን ክብላኤን መሊሰን። መስርሕ ምስግጋር እዚ ኣይቮርያዊ ናብ በርናቡ ብምድንጓይ እዩ ምናልባት አርቢ ሊፕዚግ ዝያዳ መክሰብ ንምርካብ ንሊቨርፑልን ፒኤስጂን ትጽበ ከይትህሉ እዚ ሕቶ ቀሪቡለን ነይሩ። ክልቲአን ጋንታታት ከዓ ዳግማይ ናብቲ መስርሕ ዘእቱ ከም ዘይብለንን ኣነጺረን። ሪያል ማድሪድ ዝሓለፈ ወርሒ ምስ ተጻዋታይ ብውልቂ ኣብ ስምምዕ ከም ዝበጽሐትን ዝመጽእ ሰሙን ድማ ሕክምናዊ ምርመራ ክትገብረሉን እዩ እቲ ትጽቢት ነይሩ። እንትኾነ ግን ማድሪድን ሊፕዚግን ገና ዘይተረዳዳእሉ ነገር ብምህላው እቲ መስርሕ ተደናውጊው ከም ዘሎ ይዝሕበር። እቲ ወዲ 19 ዓመት ኣይቮርያዊ ግን መስርሑን ተተደናወየ ሓሳቡ ዝቕይረሉ ኣብነት ከም ዘየለ እዩ ዘረድእ። ኣብ ናይ ቅድመ ምድላዋት ሊፕዚግ ገና ኣይመፀን ዘሎ ዛጊድ ድማ ሓደ ምሕዝነታዊ ፆታታ ጋንታ ሓሊፉ ኣሎ። ድሕሪ ሕጂ እውን ናብታ ጋንታ ዝምለስ ኣይመስልን እዩ። ናብ ስጳኛ ክኸይድ ፍቓድ ክወሃቦ ጥራይ እዩ ዝፅበ ዘሎ። ዋላ እኳ እቲ ትፅቢት ንደገፍቲ ማድሪድ ኣቆጢዑ እንተሃለወ ፒኤስጂን ሊቨርፑልን ካብቲ መስርሕ ምውፅአን ዝኾነ ዕንቅፋት ከም ዘየጋጥሞ ግን ኣረጋጊፆም ኣለዉ። ክቡራት ተኸታተልቲ ነዚ ዕለት ዘዳለኽዎ ትሕዝቶ ኣብ ዝተፈፂሙሎ ስለምክትታልኩም የመስገን። ሼር፣ ላይክ፣ ሳብስክራይብ ምግባር ኣይትረስዑ። ሰሰናይ ንኹልና። Sport.